መንፈስ ቅዱስ አሐዱ አምላክ አሜን። ወንጌል ሉቃስ ምዕራፍ 15 ካብ 11 ክሳብ መፈጸምታ። ብዛዕባ ጥፉእ ወዲ ከምዚ ድማ በሎ ንሓደ ሰብኣይ ክልተ ደቁ ነበርዎ። እቲ ንእሽቶ ከዓ ነብኡ ኣቦ ካብዚ ጥሪት እቲ ዝብፅሓኒ ግዳ ሃበኒ በሎ። ንሱ ከዓ እንቶ እቲ ገንዘብ መቐሎ። ድሕሪ ሒደት መዓልታት ከዓ እቲ ንእሽቶ ወዱ ዘለዎ ኩሉ ኣኪቡ ናብ ርሑቕ ሃገር ከደ። ኣብኡ ድማ ነቲ ጥሪት ብዝርገት እናገበረ በተኖ። ዘለዎ ዘበለ ምስ ወድአ ኣብቲ ሃገር ብርቱዕ ጥሜት ኮነ። ንሱ ከዓ ክስእን ጀመረ። ከይዱ ምስ ሓደ ካብ ደቂ እቲ ሃገር እቲ ክዕሰብ ጀመረ። ንሱ ከዓ ሓሸማታት ክጓሲ ናብ ግራቱ ሰደዶ። ካብቲ ሓሸማታት ዝቕለቦ ዝነበራ ቅራፍ ክበልዕ ሃረር ይብል ነበረ። እንተኾነ ሓደ እኳ ዝህቦ ኣይረኸበን። ሽዑ ናብ ልቡ ተመልሰ። እንጀራ ዝተርፎም ኣገልገልቲ ኣቦይ ክንደይ እዮም? ኣነ ግና ኣብዚ ብጥሜት መውት ኣለኹ። ተንሲኤ ደኣ ናብ ኣቦይ ክኸይድ እሞ ኣቦ ኣብ ቅድሜኻ ሰማይን ኣብ ቅድሜኻን ኃጢአት ገበርኩ። ደጊም ወድኻ ክበሃል ኣይበቃዕን እየ። ከም ሓደ ካብ ገላዊኻ ግበረኒ ክብሎ በለ። ተንሲኡ ከዓ ናብ ኣቦኡ ተመልሰ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ከዓ ብኽሳዱ ሓኒቑ ሰዓሙ። እቲ ወዱ ድማ ኣቦ ኣብ ቅድሚ ኣምላኽን ኣብ ቅድሜኻን ኃጢአት ገበርኩ። ደጊ ምስ ወድኻ ክበሃል ኣይበቃዕን እየ በሎ። ኣቦኡ ግና ንገላዊኡ ብሉፅ ክዳን ኣምፂኹም ክደንዎ፣ ካቲም ኣብ ኣጸብዑ ኣብ ኣሳእኑን ኣብ ኣእጋሩ ጉደይሉ፣ ስብሕቲ ላም ኣምፂኹም ሕረድሉ፣ ንብላዕ ንተሓጐስ። ምኽንያቱ እዚ ወደይ ሞይቱ ነይሩ ሓዊኡ ጠፊኡ ነይሩ እውን ተረኺቡ እዩ በሎም። ክሕጐሱ ድማ ጀመሩ። እቲ ዓብ ወዱ ግና ኣብ ወፍሪ ነበረ። መፂኡ ናብ ጥቓ ቤት ምስ ቀረበ ጓይላን ዕልልታን ሰምዐ። ካብቶም ገላዊኡ ንሓደ ፀዊዑ እዚ ነገር እዚ እንታይ እዩ ኢሉ ሓተቶ። ንሱ ከዓ እቲ ሓውኻ መፂኡ ኣቦኻ ብድሓን ስለ ዝረኸቦ ስብሕቲ ላም ሓረደሉ። ንሱ ግና ኾሪዩ ምእታው ኣበየ። ኣቦኡ ከዓ ወፂኡ ኢሎሞን። ንሱ ግና ከምዚ ኢሉ መለሰ። እንሆ ክንድዚ ዓመት ተገዛእኹኻ፣ ካብ ትእዛዝካ ኮቶ ኣይሓለፍኩን። እንተኾነ ንዓይ ምስ ኣዕርኽተይ ዝሕጐሰሉ መሓስእ እኳ ኣይሃብካንን። እዚ ምስ ኣመነዝር ኮይኑ ገንዘብካ በሊዑ ዝወድኦ ወድኻ ምስ መፀ ግና ስብሕቲ ላም ሓረድካሉ። ኣቦኡ ከዓ ወደይ ንስኻ ኩሉ ሳዕ ምሳይ ኣለኻ፣ ናተይ ዘበለ ድማ ናትካ እዩ። እዚ ሓውኻ ግና ሞይቱ ነይሩ ሓዊኡ ጠፊኡ ነይሩ ተረኺቡ እዩ እሞ ክንሕጐስ ባህ ክብለናን ይግባአና እዩ በሎ።